ሰላም ሰላም እዚ ዮሪና ቻናል እዩ ናይ መጀመርያ ቪድዮ ፖስት ዝገብር ዘለኹ ሳብስክራይብ ላይክ ሼር ብምግባር ኣበረታትዑኒ ኢኹም እና ለማዓንቲ ሒዘዮ መፅእ ዘለኹ ኣብ ባንኮክ ዝነበረኒ ፃንሒት ካብ መጀመርያ ካብ ኤርፖርት ጀሚሩ ክሳብ ዝምለስ ዘለዉ ዝሕለፍዎም ግዜታት እና ብዛዕባ ባንኮክ ንእሽተይ ነገራት እየ ክነግረኩም ንመጀመርያ ግዜ ካብ ኢትዮጵያ ዝወፅእ ዘለኹ እና ኣብዚ ተሳፊርና ጉዕዘና ጀሚርና ኒና ካብ ኣዲስ አበባ ናብ ባንኮክ አይ ቲንክ ናይ 8 ሰዓት በረራ እዩ ነይሩ ምሸት ስለ ዝነበረ ብጣዕሚ ሓሪፍ እዩ ነይሩ ምንም ኣይተረድአንን ኣብዚ ከዓ ያው ምግብና እንዳበላዕና ኢና ቆንጆ እዩ ነይሩ ሓሪፍ እዩ ነይሩ ምግብም ስዕረትም ስለ ዝነበረ ብዙሕ ኣይተቸገርኩን ደስ በሃሊ እዩ ነይሩ ፅቡቅ እዩ ነይሩ ኣብዚ ድማ ወሪድና እዮም ድማ ርእይዎም ናይ ኢትዮጵያን ኤርላይን ክሩታት እዮም ብጣዕሚ ኢትዮጵያ ካብ ትኮርዐሎም ብዓለም ካብ ትፍለጠሎም ሓደ ኢትዮጵያ ኣየር መንገዲ እዩ ኣብዚ ወሪደ ካብ ኣየር ናብ ኢሚግሬሽን እየን ዝኸድ ዘለኹ ናይ ባንኮክ ካብቲ ሓደ ደስ ዝብለካ ናይ ቪዛ ምጥያቕ የድልየካን ቪዛ ክሳዕ ዝመፀልካ ተፀቢኻ ምኻድ የድልየካን ትኬት ቆሪፅካ ጀስት ምኻድ እዩ ኣብኡ እዮም ቪዛ ዘውቅዕልካ ኣብ ኤርፖርት ማለት እዩ ኢሚግሬሽን ምስ ሓለፍኩ ድማ ብትሬን ገይረ ናብ ጌት እየ ዝወፅእ ዘለኹ ኣብዚ ከዓ እና ካብ ጌት ወፂና ናብ ከተማ ምስ ኣተና ኣብዚ ኡበር ወይ ድማ ብናቶም ቦልቲ ዝበሃል ቦልት ሒዝና ናብ ሆቴልና ኢና ንኸድ ዘለና ዝሓዝናዮ ሆቴል ኣብ ፓታያ እዩ ዝበሃል ካብ ባንኮክ ናይ 2 ሰዓት መንገዲ እዩ እና ኣብ ቢች ዳር እዩ ነይሩ ብጣዕሚ በቃ ደስ ዝብል ቪው ገለ ብጣዕሚ በቃ ደስ ዝብል ዋላ ካብ መደቀስካ ከይወፀኻስ ደስ ዝብል እዩ ነይሩ እዚ ፓታያ ዝብለኩም ዘለኹ ብጣዕሚ ብዙሓት ቢቻት ዝሓዞ እዩ መዘናግዕታት ካብ ባንኮክ ናብኡ እዩ ዝኸድ ሰብ ናይ 2 ሰዓት መንገዲ እያ ብባስ ኦር ብቦልት ብናቶም ከምዚ ናህና ራይድ ንብሎ ማለት እዩ ምኻድ ይከኣል እዩ ብዙሕ ኣለዎ ደስ እዩ ዝብል ብጣዕሚ እዚ ቢች እዩ እዚ ኣነ ከይደ የነበርኩ እዩ ብጣዕሚ እንድዒ ንመጀመርያ ግዜ ድዩ ኮይኑ ዋላ ኣይፈልጥን ብጣዕሚ ደስ ዝብል እንደውም ካብ ሕዚ ናብ ከምኡ ዓይነት ዓድታት ቢችና ብዙሕ ዘለዎም ዓድታት ተፈጥሮና ዘለዎም ዓድታት እየ እንደውም ክኸድ ዝደሊ ደስ ዝብል ኤክስፒሪየንስ እዩ ነይሩ ፈትየዮ እየ ነይረ ብጣዕሚ እየ ዘና ኢለ ቆንጆ እዩ ነይሩ ወይዘሩን ብጣዕሚ ደስ ዝብል ክትከዱ እንድሕር ትደልዩ ኮይንኩም ካብ ኖቨምበር ክሳብ ፌብራሪ ዘሎ ብጣዕሚ ደስ ዝብል ኣየር እዩ ዘለዎ ኣብዚ እንደገና ናይ ቲክቶክ ቪድዮ እየ ዝሰርሕ ኣለኹ እና ባንኮክ ማለት እዩ ብዙሓት ናይ ባህላዊ ምርኢታት ዘርእዩ ኣለዉ ሬስቶራንት ኣሎ ባር ኣለዉ ስትሪት ፉድ ኣብ ፅርግያ ዝስርሑ ምግብታት በተለይ ብጣዕሚ እዮም ዘለዉ ብጣዕሚ ኣለዉ እና ማርኬታት ኣለዉ ንንግዲ ትደልዩ ሰባት ባንኮክ ተትኸዱ ይምረፅ ብጣዕሚ ብብዙሕ ኣማራፅታት ክትረኽብዎም ትኽእሉ ኢኹም ናይት ማርኬት ዝበሃል ኣሎ ብጣዕሚ ፌስቲቫላት ከም ትርእይዎ ኣለኹም ምሸት ናይ ምግብታት ትርእይዎ ኣለኹም እዚ ብጣዕሚ በቃ ብዙሓት እዮም ዘለዉ ስትሪት ፉድ እዩ እንደውም በቃ ብዙሕ ዘለዉ ኣብ ባንኮክ ማለት እዩ እና ከምዚ ከዓ ማይናቶም ምግቢ እንድሕር ዘይምችወኩም ኮይኑ ካብ ሃይማኖትና ውፅእ ዝበለ ምግብታትም ስለ ዝበልዑ ብዙሓት ኣማራፅታት ኣለዎም ኣነ ሕዚ ችክን እየ ዘልዕ ዘለኹ ቆንጆ ምግብታት ኣለዉ ንሕና ክንጥቀመሎም ንኽእል ማለት እዩ ኣብዚ እንደገና ብምሸት ወፅየ ዞርዘር እናበልኩ እየ እዚኣ ቱክቱክ እያ ትበሃል ብጣዕሚ እያ ፍልጥተው ከም ኣብ ናህና ባጃጅ ዘሎ ማለት እዩ እና ሞተርኒ ብጣዕሚ ፈጣናት እዮም ፍጥነቶም ክነግረኩም ኣይክእልን ባንኮክ እንደገና ብዙሕ ሙቐት ስለ ዝኾነ ናይ ምሸት ዕዳጋታት እዮም ብዛሕም ዘለዉ እዚ ትርእይዎ ኣለኹም ናቶም ቅርሺ እዩ ባት እዮም ዝብልዎ ባእና ናብ ሓደ ባት ናብ 5 ቅርሺ ኣከባቢ ይመስለኒ እና ዕዳጋ እንትደልዩ ብጣዕሚ ባንኮክ ተመራፂ ኣነ ሕዚ መቐለ ዮሪስ ፋሽን ዝበሃል ነይሩ እንዳ ክዳውንቲ እንዳጓላት ብዙሕ ነገር ረኺበ ብዙሕ ነገር ተማሊአ እየ ብዝደለኹሞ ብዝተመጣጠነ ዋጋ ንስኹም ብዝተደልይዎ ኣሎ እዩ ብዙሓት ላት ኣለዉ ፕላቲኒየም ዝበሃል ኣሎ ኤምቢኬ ዝበሃል ኣሎ ካብቶም ሕሳራት ድሕና እና ብበጀትኩም ክትረኽቦ ትኽእሉ
ብዙሓት ኣቑሑታት ኣለዎም እዮም ደስ እዮም ዝብሉ ኣብዚ እንደገና ናብ ዋተር ፓርክ እንዳኸድኩ እየ ርእይዎ ትርእይዎ ኣለኹም ቡድሃ ሰም ዘምልኽዎ ኣብ እንትን ስኢሎሞ እኒአው ዝዓበየ ዋተር ፓርክ ኣብ ባንኮክ እዩ ካብ ኤዥያም በል 10 ገለ ይመስለኒ ራማያና እዩ ዝብል ብጣዕሚ እዩ ደስ ዝብል ብጣዕሚ እዩ ደስ ዝብል ኣብ ዓመት ክሳብ 2 ሚልዮን ገለ ዝኾነ ህዝቢ ከስተናግድ ይኽእል እዮም ዝብልዎ ንህፃናት ይኹን ንዓበይቲ ይኹን ብዙሓት ኣማራፅታት ዝሓዘ እዩ ብጣዕሚ ዓብዪ እንድዒ ኩሉ ተጫዊትካ ሰይትውድኦንኻ ብጣዕሚ እዩ ደስ ዝብል ትርእይዎ ኣለኹም ኣብዚ ኣነ እንደውም ናይ ማይ ብዙሕ ፈታዊት ኣይኮንኩን ብጣዕሚ እዩ ዘፍርሐኒ ግን እዚ ብጣዕሚ በቃ ዘዘናግዕ ብጣዕሚ እዩ ደስ ዝብል ኣብዚ እንደገና ከም ልማደይ ናይ ቲክቶክ ቪድዮና ተቐረፅኩ እየ እና ከምዚ ዓይነት ቪድዮታት ክበፅሐኩም ተደሊኹም ሳብስክራይብ ላይክ ሼር ብምግባር ኣበረታትዑኒ ብኻሊእ ቪድዮ ክሳዕ ዝመፀኩም ቻው ተሰናይ ንዓኹም